ዓመታዊ ክብረ በዓሎም ናይ ኣቡነ ብፁእ ኣምላክ ካብ ኣቦኦም ያፍቅረነ እግዚእ ካብ ኣዲኦም ዘመደ ማርያም ዝበሃሉ ፍቅረ እግዚኣብሔር ዘለዎም ብሃይማኖትን ጽኑዓትን ብስነ ምግባርን ትጉሃትን ሰብ ሓዳር ነበሩ። ወትሩ ብጸሎት ንቕሓት ስለ ዝነበሩ ካብ ዕለታት ሓደ መዓልቲ ያፍቅረነ እግዚእ ብሕልሚ ጎይታናን መድኃኒናን ኢየሱስ ክርስቶስ ተገለጸሉ። እንሆ ከም ኤርምያስን ዮሃንስን መጥመቅን ካብ ማኅፀን ኣዲኡ ዝተሓርየ ንብዙሓት ሰማት ድሕን ዝኸውን ስሙ ብፁእ ክሶምዮ ውላድ ክትወልድ ኢኻ በሎ። ምስ ተንስአ ኩሉ እቲ ዝረአዮ ንዘመደ ማርያም ነገራ። ንእግዚኣብሔር ዝሰኣኖ ነገር የልቦን ኢሎም ብጸሎትን ምህልላን ምጽዋት ምቕባል ኣጋይሽን ይነብሩ ነበሩ። እንተኾነ ግን ሽግርን ሓዘንን ስለ ዘጋጠሞም ከም ኣቦና አብርሃምን ኣዴና ሳራን ካብ ዓዶም ተሰዲዶም ናብ ጣጥያ ንዕዘባ ድባርዋ እምኒ-ጸሊም ከዱ። ኣብዚ ጊዜን ቦታን ስደቶም ድማ ኣብ ሓደ መስከረም 1425 ዓመተ ምህረት ብፁእ ኣምላክ ተወልደ። ኣቡነ ብፁእ ኣምላክ ገና ወዲ 8 ዓመት ከሎ ኣቡ ያፍቅረነ እግዚእ እዚ ዓለም እዚ ሓላፊ እዩ፣ ንብረቱ እውን ከንቱ እዩ፣ ሓጐሱ ኸዓ ጠፋእ እዩ። ዳሕራይ መዓልቲ ኣብቲ ዓባይ ዕለት ሕያዋንን ምዉታንን ኣብ ዝፍረድሉ ጊዜ ሰበይቲ ኮነ ውሉድ ኣሕዋት ኮነ ኣዕሩኽ ኣሕሙ ኣየድሕኑን እዮም ዝብል ሓሲቡ ንሰበይቱን ደቁን ኣኪቡ ናብ ደብረ ቢዘን መንገዱ ኣቕንዐ። ቅድም ኣብ ፋልቄ ዓዲ ኣርዓዳ ገዳመ መነኮሳይት ደቂ ኣቡነ ፊልጶስ በጽሑ። እታ ኣበምኔት ካልኦት መነኮሳያትን ንኣቡነ ብፁእ ኣምላክ ምስ ረኣይኦ እዚ ህፃን እዚ ጸጋ እግዚኣብሔር ዝሓደሮ እዩ፣ ብየማኑን ጸጋሙን መንፈስ ቅዱስ ዝኸበቦ መላእኽቲ ዝሕልዎ እዩ በላ። ኣብ ገዳም ደብረ ቢዘን ምስ በጽሑ ናይቲ ጊዜ ኣበምኔት ኣባ ሰረቀ ብርሃን ብዛዕባ ዕላማ መምጺኦም ሓተቶም። ያፍቅረነ እግዚእ ንሕና ሃብቲ ዓለም ደሊና ኣይመጻናን፣ ካባኻትኩም መድኃኒት ነፍስናን ዝኾነና ልብሰ ምንኩስና ኢና ንደሊ በሎ። ኣባ ሰረቀ ብርሃን ድማ ንያፍቅረነ እግዚእ 5 ደቁን ግብረ ምንኩስናን ጥሜትን ጽመንን ዕርቃንን ኩርዓተ ርእስን ስለ ዘለዎ ከቢድ እዩ፣ እዞም ደቅኻ እውን ንኣሽቱ እዮም፣ ንስኻ እውን ኣይትኸዶን ኢኻ ምስ በልዎ ያፍቅረነ እግዚእ ነቲ ኣቐዲሙ ዝረኣዮ ሕልሚ ነገሮ። ኣባ ሰረቀ ብርሃን ድማ ንእግዚኣብሔር ገሊጹሉ ናብ ብፁእ ኣምላክ እናጠመተ እዚ ድዩ ብዛዕባኡ ዝተዛረብካኒ ኢሎም ንኹሎም ኣሕዋት ክመሃሩ ናብ ትምህርቲ ሰደድዎም። ኣቡነ ብፁእ ኣምላክ ኣብዚ ደብረ ቢዘን ካብ መንፈስ ቅዱስ ዝሓደሮ ብቑዕ መምህር ቅዱሳን መጻሕፍቲ ተማሂሩ ናብ ርድእናን ኣገልግሎት ኣረጋውያን ተጸምደ። ብጾሙን ጸሎትን ስግደትን ድማ ንእግዚኣብሔር ኣስመሮ። ዓበይቲ ተኣምራትን ይገብር ስለ ዝነበረ እቶም መነኮሳት ምንኩስና ኣስኬማ መላእክቲ ይግብኦ እዩ በሉ። ኣብ መበል 15 ዕድሚኡ ድማ ብኢድ ኣቡነ ጴጥሮስ ማዕርገ ምንኩስና ምስ ኣሕዋቱን ኣቦን ተቐበለ። ኣብ 25 ዓመት ዕድሚኡ ኸዓ ኣብ ኣቡነ ይስሐቅ ግብፃዊ ማዕርገ ዲቁናን ክህነትን ተቐበለ። ኣቡነ ብፁእ ኣምላክ ኣገልግሎት ክህነት ኣብ ዝፍጸሙሉ እዋን ፈኑ ጸጋ መንፈስ ቅዱስ ኣብ ዝብል ክበጽሕ ከሎ መንፈስ ቅዱስ ብኣምሳለ ጻዕዳ ርግቢ ኩሉ ሰብ እናረኣዩ ኣብቲ መሰዊኢ ይጽልል ከም ዝነበረ መጽሓፍ ገድሎም ይገልጽ። ብድሕሪዚ ኣቡነ ብፁእ ኣምላክ ን20 ዓመት ኣብ ደብረ ቢዘን ምስ ጸንሐ በረከት ገዳማት ንምቕባል ትምህርቲ ንምውሳኽ ናብ ደብረ ዳሞ ከይዱ በረከት ኣቡነ ኣረጋዊ ተሳቲፉ ገለ መነኮሳትን ተግባር እድን ጽሕፈትን ድኩሰትን ስፌትን ተምሃረ። ድሕሪ 5 ዓመት ትምህርቱ ወዲኡ ናብ ዓዱ ተመሊሱ ኣብ ዝሕዲ ዘሎ ደብረ ኮዳዱ ንህዝበ ክርስቲያንን ትምህርቲ ሃይማኖትን እናሰበኸ ብጾሙን ጸሎቱን እናተጋደለ ን30 ዓመት ተቐመጠ። ኣቡነ ብፁእ ኣምላክ ሰንሰለት ሓጺን ተዓጢቑ ኣብ ርእሱ ሓጺን ገይሩ ኣእዳው ዘርጊሑ እናጸለየ ከሎ
ብብርቱዕ ድምፂ ነጎድጓድን በርቅን ማሕበር መላእኽቲ እናተመላለሱ ርእዩ ሰንቢዱ ወደቐ እሞ ስላሴ ብኣምሳለ ሰለስተ ሰባት ተገለጽሉ። በዚ መሰረት ድማ ክሳዕ ሎሚ ክልቲኦም ገዳማት ኣቡነ ብፁዕ ኣምላኽ ኣብ ሙራደ ስላሴ ይኽበሩ። ድሕሪ ብዙሕ ዓመታት ብሕትውናን ጽኑዕ ገድልን ኣስተምህሮን ክፍሉ ምድሪ ዕገላ ምዃኑ ብመንፈስ ቅዱስ ተረዲኡ ደቀ መዛሙርቱ ኣኸቲሉ ንህዝቢ ጽልማት ተፋንዩ ናብ ምድሪ ዕገላ ከይዱ ኣብ ሓደ ጎቦ ኣዕረፈ። ደቀ መዛሙርቱ ግና ኣቦና እዚ ቦታ እዚ ምድሪ ሸፋቱ ምድሪ ኣራዊት ስፍራ ኣጋንንቲ እዩ፣ ኣብዚ ከመይ ጌርና ንቕመጥ በልዎ። ኣቡነ ብፁዕ ኣምላክ ድማ ከምኡ ኣይትበሉ ኢሉ ብምግሳጽ ነቲ ቦታ ብኣርባዕተ ማዕዘን ባሪኹ ማህደረ ቅዱሳን ገበሮ። ኣብኡ ድማ ገዳም መስረቱ፣ ማህበር ኣቆሙ። ኣብ 1467 ዓ.ም ገደሞ ድሕሪ ቁሩብ ዓመታት ድማ ኣብ መበል 75 ዕድሚኦም ኣብ 9 ግንቦት 1500 ዓመተ ምህረት ካብ እግዚኣብሔር ኣምላኽ ቃል ኪዳን ተቐበሉ፣ ኣዕረፉ። ካብ ገዳም ደብረ ምእዋን ድማ ተቐብረ። ኣብ መቓብሩ ክሳዕ ሎሚ ተኣምራት ይገብር ኣሎ። በቢግዚኡ ዝመፁ ሕሙማትን ድኑሳትን ማይ ጸሎት እናተሓፀቡ ይፍወሱ ኣለዉ። ኣቡነ ብፁዕ ኣምላኽ ዝገደመ ፍሉጣት ክልተ ገዳማት ኣለዋ። ገዳም ደብረ ኮዳዱ ኣብ ዞባ ንዑስ ዞባ ዱባርዋ ጽልማ ኣብ እምኒ ጸሊም ዝርከብ ገዳም እዩ። እዚ ገዳም እዚ ኣቡነ ብፁዕ ኣምላኽ ን30 ዓመታት ብጾምን ጸሎትን ተወሲኑ ዝተቐመጡሉ ስላሴ ዝተገለጽሉ ቅዱስ ቦታ ብምዃኑ ከም ገዳም ተገዲሙ ቤተ ክርስቲያን ተሃኒጹሉ ዓመት መጸ ክብረ በዓሉ 1 ታሕሳስ እናተኸበረ ይነብር ኣሎ። ገዳም ደብረ ምእዋን ድማ ኣብ ዞባ ደቡብ ንዑስ ዞባ ደቀ መሓረ ኣብ ከተማ ደቀ መሓረ ብሸነኽ ደቡባዊ ምዕራብ ካብ ማይ ዕዳጋ 20 ኪሎ ሜትር ኣብ 1970 ሜትሮ ብራኸ ይርከብ። ኣብዚ ገዳም እዚ ክልተ ኣብያተ ክርስቲያናት ናይ ኣቡነ ብፁዕ ኣምላክን ናይ ደቀ መዝሙሩ ኣቡነ በኩረ ድንግል ኣሎ። ዓመት መጸ ክብረ በዓሉ ብ9 ግንቦት እናተኸበረ ይነብር። ጸሎቱ በረከቱ ምስ ኩልና ህዝበ ክርስቲያን ይኹን ኣሜን።